ኣሕፈሮም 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 ፍሒሩ ዝኸበሮ። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም ጎይታ ሰማያቱ ጎይታ ምድሪ ባሕሩ ኣበይ ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቀንጢጥካ ብርሃን ዝወላዕካ ኣንን ጸላእትኻ ኣሕፍሮም ከም ስምካ። ኣሕፈሮመይ ንኣት ልበይ ኣሕፈሮመይ ሓበን ህዝበይ። ኣሕፈሮም ብዝሖም ከማሚሮም ኣጽዋር ተኾመሩ መሲልዎም ነይሩ ፈጠርቶም ዝሰሩ። ኣሕፈሮም እሞ ነይተኻእለ ለኣኽቶም ይሕዘኑ ምልክት ስዕረቶም ወጮ ይከደኑ። ብማሕላ ናይ ቀትሪ ዛንታ ዝዓበዩ ጽድቂ ኣልቦ ፍጥረት ሰይጣን ዘሳስዩ ዓመፅ መቐነቶም ደለይቲ ናማቶም ዛኢሎም ሸኒሓ ኣኺላ ሰዓቶም። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም ጎይታ ሰማያቱ ጎይታ ምድሪ ባሕሩ ኣበይ ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቀንጢጥካ ብርሃን ዝወላዕካ ኣንን ጸላእትኻ ኣሕፍሮም ከም ስምካ። መጺኡ፣ ብኸመይ መጺኡ? ደንከል ወርሒ 2 እንድዩ ዝጅምር። ወርሒ 2 ክጅምር ከሎ ግን ቅድሚኡ እቲ ምቅርራብ ነይርና እዩ። ኣብቲ ዝለዓለ ደረጃ መጺእካ እንተሪኢኻዮ፣ ግንባር ደቀምሓረ ዳርጋ ናብ 46,000 ሰራዊት ይቕሚጥሉ። እቲ ካልእ ግንባራት እውን ከምኡ ሓያል ዝኾነ ሰራዊት እዩ ዘሎ። ጠቕላላ 130,000 ዝኸውን ሰራዊት ኢኻ ትዛረብ ዘለኻ። ምልሻ ናይ ትግራይ ዝነበሩ ነይሮም ዝመፁ፣ ናይ ኤርትራ ምልሻ ነይሮም። እዚኦም እውን ተደማሚሮም ሓደ 20,000 ዝበፅሑ ነይሮም ክኾኑ ይኽእሉ እዮም። ሓይሊ ኣየር ካብ ኢትዮጵያ ተበጊሱ እዩ ዝሰርሕ፣ ግን እቲ ኣብ ግንባር ደቀምሓረ መጺእካ ክትሪኦ ከለኻስ ከምዚ ዓይነት መልክዕ እንዲ ነይርዎ። ኣብ ምክልኻል ንሕና ኣቲና፣ ጸላኢ ከኣ ኣብ ምክልኻል ኣትዩ። ኣብ ግንባር ጊንዳዕ ኣብ ምክልኻል እዩ ዘሎ፣ ኣብ ግንባር ከረን ኣብ ምክልኻል እዩ ዘሎ፣ ኣብ ግንባር ናይ ደቀምሓረ ከኣ ኣብ ምክልኻል እዩ ዘሎ። ሕጂ ከመይ ጌርካ ኢኻ ናብ መጥቃዕቲ ትሰግር ዝበሃል ኩሉ ሳዕ ክመጽእ ኣለዎ። እቲ ንዓና ዘዛርበና እንታይ እዩ? እዚ ኣብ 88 ምስ ምጥቃዕ ናደው እዝ ሒዝናያ ዝመጻና መጥቃዕቲ ክንቅጽሎ ክንክእል ኣለና። እቲ መጥቃዕታዊ ቁመና ናትናሲ ክቕጽል ኣለዎ እዩ። ከመይ ጌርና ንቕጽል? ከምቲ ቀዳማይ ተዛረብናሉ ንጸላኢ ንኸረን ንባጽዕ ምምጻእ ዶ ዋላ ነስመራ ምክልኻል ይሕሾ? መወዳእታ ጸላኢ ነስመራ ምክልኻል እዩ መሪጹ። ግንባር ጊንዳዕ ከኣ እንዳዘሓለ፣ እንዳዘሓለ መወዳእታ ከም ግንባር ጥራሕ ይህላወ ናቱ፣ ከምዚ ናይ ሳሕል ናይ ከረን ዝነበረ ጠጠው ኢሉ። ግንባር ደቀምሓረ እቲ ንጡፍ ግንባር እዩ ነይሩ። መወዳእታ ግንባር ደቀምሓረ ከኣ ኣብ ከምዚ ደረጃ በጺሑ። ጸላኢ ግዜ ይጽበ ኣሎ፣ ንሕና ከኣ ግዜ ንጽበ ኣለና። ንሕና ግን ግዜ ምጽባይ ንዓና ኣይስርሓናን እዩ። ሓደ ዕብይ ዝበለ ስትራተጂ፣ ሓደ ረቕቕ ዝበለ ስትራተጂ ከኣ ክንጥቀም ክንክእል ኣለና። ተመጢጥና ኢና ዘለና፣ ገፊሕና እዩ ዘሎ እቲ ግንባር። ሰራዊትና ውሑድ እዩ። ግን ናትና ስልትታት እንዳቐየርና፣ ከምዚ ክንዛረበሉ ዝጸናሕና፣ ብልጫታት ናትናስ ተጠንቂቕና ኢና ኣጽኒዕናዮ። እንታይ ብልጫ ኣለና ኣብ ብቕዓት ናይ ሰራዊትና፣ እንታይ ብልጫ ኣለና ኣብ ብቕዓት ናይ ኣጠቓቕማ ኣጽዋርና፣ እንታይ ብልጫ ኣለና ጂኦግራፊ ዝህበና ወይ ባህሪ ዝህበና፣ እንታይ ብልጫ ኣለና ካልእ ረቂቕ ባዕልና ዝፈጠርናዮ ምስ ሞራል፣ ምስ ዲሲፕሊን ዝተኣሳሰር፣ እንታይ ብልጫ ኣለና ኣብ ናትና እዝን ቁጽጽርን፣ ከምዚ ክንብሎ ዝጸናሕና፣ እቲ ላዕሊ ናቱ ስራሕ ነቲ ዓበይቲ መንገዲ ምሕባር እምበር ኣብቲ ደቂቕ ምእታው ኣይኮነን። እቲ ደቂቕ ኩሉ ሰብ ተማሂርዎ ነፍሲ ወከፍ ነናቱ ስራሕ ክሰርሓልካ ዝኽእል እንድሕር ኮይኑ፣ እቲ ዓቢ ስእሊ ኩላትካ ብሓባር ትርድኦ ኮይንካ፣ ሽዑ እቲ ውግእ ቀሊል እዩ ዝኸውን። ምስ ምግፋሕ ናይቲ ግንባር እንዳተመጠጥካ ኢኻ ትኸይድ ዘላ። እዚ ኣብ ግንባር ናይ ናቕፋ ተኸቢቡ ዝነበረ ሰራዊት ናብ ምጥቃዕ ምስ ተሳገረስ ጸላኢ እዩ ኣብ ከበባ ኣትዩ። ንሕና ከዓ እንዳገፍሓና ከይዱ። እቲ ምርጫታት ናትና ከዓ ኣፀጋሚ እዩ ዝኸውን። ንምንታይ? ኣብ ጊንዳዕ ጥራሕ ተዋጊእና ከየግፋሕና ንደቀምሓረ ነስመራ ክንኣቱ ኣይንኽእልን ኢና። ናይ ግድን ደቀምሓረ ከይድና ጥራሕ ኢና ነስመራ ክንኣቱ ንኽእል። ናብ ደቀምሓረ ኮይንና ከዓ ምስ ረኣናዮ ከዓ ደቀምሓረ 30 ኪሎ ሜተር እያ። ኣፈልባ ተበጊስካ እሞ እንታይ እዚኣ የብላን። 40 ኪሎ ሜተር ዘይትኸውን እኳ እዚኣ መድፍዕና ኩሉ ዝበፅሖ ደልየልካ ኣብኡ ክትከይድ ኣይትኽእልን። ኣብ ስትራቴጂ እቲ ዝነውሐ ኩሉ ሳዕ እቲ ዝቐለለ እዩ። እቲ ዝሓፀረ ከዓ ሕማቕ እዩ። እዚ ዝነውሐ መንገዲ ሒዝካ፣ ዝነውሐ ኣጠማምታ ሒዝካ ክትከይድ እንድሕር ኮይንካ፣ እቲ ቀዳማይ ዝመፀልካ ስእሊ ንፀላኢ ኣብ ቀራና መንገዲ ክነእትዎ ተኮይንና እንታይ ንመርፅ? ኣስመራ ድዩ ክከላኸል ፀላኢ፣ ንዓሰብ ክከላኸል እዩ። እዚ ሕጂ ክልቲኡ ከበድቲ ምርጫታት እዩ። ነስመራ ክርስዖ እንድሕር ኮይኑ ዓሰብ ጥራሕ ክመፅእ ዝኽእል ካልእ መንገዲ የለን። ህዝባዊ ወያነ ዝገብሮ ዘሎ ቃልሲ ሓቂ ይቕፅል እዩ። ንጎንደር፣ ንጎጃም፣ ንደሴ ኩሉ እዚ ፅቡቕ እዩ፣ ሕማቕ ኣይኮነን። ግን ኣብ መወዳእታ ንፀላኢ ኣዝዩ ተኣፋፊ እዚ መስመር ኣፍ ደገ ናይ ባሕሪ እዩ። ህላወ ናይቲ ስርዓት ኣብ ኣዝዩ ኣፀጋሚ ዝኾነ ኩነታት ከውፅኦ ዝኽእል እዚ ግንባር እዚ ጥራሕ እዩ። ንሕና ናብኡ ክንጥምት፣ ናብኡ እንዳኸድና ከለና ከዓ ህዝባዊ ወያነ ብላዕሊ ላዕሊ ገይሩ ክኸይድ ናይ ሓባር ምርድዳእ እውን ዝበፃሕናሉ እዩ። እሶም በቲ ጎቦታት ገይሮም ቀስ ኢሎም ክቕፅሉ፣ ብፍላይ ከዓ ብደሴ እንድሕር ቀፂሎም ነቲ ብዓሰብ ዝኸይድ ዘሎ ናትና እውን ሓገዝ ክኾኖ ይኽእል እዩ። ብዙሕ ምድንጓይ ስለ ዝነበረ ምስ ግፍሒ መሬት ዘጋጠሞም ተቃውሞታት ከም ድላይካ ሎጂስቲክስ ካብ ሓደ ናብ ሓደ ዘይተሰጋግረሉ እዩ። ጎጃም ጌርካ ክትከይድ ፀኒሕካ ተመሊስካ ብደሴ ክትከይድ ዘሎ ጋግ ዓብዩ። ኣብ ውሽጢ እቲ ህዝቢ ዝነበረ መረዳእታ ብዛዕባ ህዝባዊ ወያነን እቲ ውግእን እውን ንገዛእ ርእሱ ዝኸኣለ ፀገማት ኣለዎ። ከምቲ ዝደልዮ ክስጉሙ ኣይክእሉን እዮም። ናትና ግን ኣብ ውሽጢ ህዝብና እዩ፣ መሬትና እዩ፣ ጥራሕ ንኽእሎ ዶ እዩ? እቲ ምርጫ ንፀላኢ ፅቡቕ እዩ። ፀላኢ ዓሰብ ድዩ ክመርፅ ኣስመራ? እዚኣ ፅብቕቲ ምርጫ እያ ንፀላኢ ከነቕምጠሉ ንሕና። ንሕና እውን እቲ ግንባራት ካልእ ናትና ሰላም ክረክብ ይኽእል እዩ። ፀላኢ ናብ ምጥቃዕ ገፁ ክኸይድ ኣይክእልን እዩ። ናብ ምክልኻል ክኣትወሉ ዝኽእል ፀላኢ ንሕና ከዓ ምጥቃዕ ክንከደሉ ንኽእል። ኣብቲ ሽዑ ዝነበረ ክትሪኦ ከለኻስ ንዓሰብ ምኻድ እዩ። ከም ዝብለካ ዘለኹ ብደቀምሓረ ኩሉ ኣኻኺብና ዘይንፍትን ዝበሃል ዘረባ ነይሩ እንድዩ፣ መፂኡ ኩሉ ሳዕ። ግን ሓደ ዓሰብ መሬትና እዩ። ስትራቴጂ ናትና ዓሰብን መሬትን በብቑሩብ ሓራ ምውፃእ እዩ። ከምዚ ካብ ግንባር ጊንዳዕ ወፂእና ዞባ ደቡብ ናፃ ንምግባር ተበገስናሉ፣ ካብ ዞባ ደቡብ ተበጊስና ከዓ ተመሊስና ንደንካልያ ገፅና ክንከይድ ነቲ ስትራቴጂ ናትና ብቑዕ እዩ። ሰብን መሬትን በብቑሩብ ሓራ ምውፃእ ፅቡቕ። ካልኣይ ብወተሃደራዊ ዓይኒ ኣብቲ ስርሒት መፂእካ ክትሪኦ ከለኻ ናብ ምጥቃዕ ከሳግረና ዝኽእል ከዓ እዚ ቦታ እዚ እዩ። ከቢድ እዩ። ብዙሕ ምቅርራብ ከድልየካ እዩ። ብዙሓት ንፉዓት ኣዘዝቲ እውን ክህልዉኻ ኣለዎም። ከምዚ ክንዛረበሉ ዝፀናሕና እዚ ርእሱ ዝኸኣለ ተንቀሳቓሲ ኲናት እዩ። ብቕድሜኻ ድሕልወካ የብልካን፣ ብጎንኻ ድሕልወካ የብልካን፣ ብድሕሬኻ ከዓ ድሕልወካ የብልካን። ሓደ ርእሱ ክኢሉ ዝንቀሳቐስ ሓይሊ እዩ። ብቕድሚት ተፀኒሕዎ ፀላኢ ክዋጋእ እዩ፣ ብጎኒ ተፀኒሕዎ ክዋጋእ እዩ፣ ብባሕሪ ተመፂኡ ክዋጋእ እዩ፣ ብድሕሪት እንድሕር መፂኡ ከዓ ክዋጋእ እዩ። ካብ ሳሕል ኣፀቢቑ እንዳረሓቐ እዩ ዝኸይድ ዘሎ። እዚ መስመር እዚ ናይ 500፣ 600 ኪሎ ሜተር ዝርጋሐ ዘለዎ እዩ። መንገዲ ዝኣክል የብሉን። ፀላኢ ብነፈርቲ ድዩ፣ ብሄሊኮፕተራት ድዩ፣ ብባሕሪ ድዩ ክመፅእ ኣብ ዝኾነ ሰዓት ይኽእል እዩ ብድሕሪት ገፁ። እቲ ሓደ መንገዲ ዘለካ ነቲ ገምገም ባሕሪ ተፀጊዕካ ምኻድ እዩ። እዚ ሽግር ናይቲ ደንካልያ ዝኸይድ መጥቃዕቲ ብዙሕ እዩ። ንሕና ግን ኣብቲ ናትና ብልጫታት ኢና ዝያዳ ተኪርና ክንሪኦ ዝግባኣና። ኣብ ሰራዊትና ዝተሃንፀ ሞራል፣ ዲሲፕሊን፣ ንቕሓት፣ ኩሉ ዓይነት ብቕዓታት፣ ውግእ ኩዒትካ ከተውፅእ ካብ ጎቦታት፣ ውግእ ኣብ ጎላጉል ከም ድላይካ ክትዋጋእ ምስ ታንክታት፣ ታንክን ፀረ ታንክን ሓዊስካ፣ ውግእ ባሕሪ ወለድ ክትገብር፣ ኣብ ባሕሪ ዝመፀካ ውግእ ክኢልካ ክትዋጋእ፣ እቲ ንእሽቶ ሓይሊ ባሕሪ ናትና ወሲኽካ ብዙሕ ነገር ክግበር ስለ ዝከኣል፣ ውጉኣትና ንምውፃእ ሓይሊ ባሕሪ ናትና ክሕግዘና ክእል ይኸውን። ንመካይን ዝሕሰብ ኣይኮነን፣ ገረብ እውን የለን መፅለሊ ክኾነን ዝኽእል። ሓሊፍካ ሓሊፍካ ኣብ ርሑቕ ቦታታት ኬድካ ትረኽቦም ስንጭሮታት ኣለዉ፣ ፅቡቕ ኣግራብ ኣለዎም፣ ፅቡቕ ማይ ኣለዎም። ግን እዚ ካብቲ ንስኻ ዘድልየካ ዘሎ ስትራቴጂ ወፃኢ እዩ። ማዕረ እቲ ስትራቴጂ ናትካ ኣይከይድን እዩ። ጢዖ እንድሕር ኮይንካ ሓሲብካስ ኣብቲ ከባቢ ትሪኦ ትኽእል ገረብ ብዙሕ የብሉን። ኣብ ውሽጢ እቲ ከተማ ክትረክብ ትኽእል ኢኻ። ወፃኢ ግን ብዙሕ ንከምዚ ዝኣመሰለ ገፊሕ ሰራዊት ክኾነካ ዝኽእል የለን። እቲ ሓይሊ ባሕሪ እውን ኣብ ባሕሪ ዓበይቲ መራኽብ ሒዙ ክመፅእ ኣይክእልን እዩ። ሄሊኮፕተራት ኩሉ ሳዕ ነቲ ገማግም ስለ ዝቆፃፀርኦ፣ ሄሊኮፕተር ከዓ ማዕረ መርከብ ታሕቲ ደኒና እያ ትኸይድ። ዝኾነ ሰብ ገለ ከም ድላያ ትሪኦ። ሕጂ እቲ ክብደት ኣሎ። ነዚ ከምዚ ዝኣመሰለ ከቢድ ቀዳማይ ምቅርራብ እንታይ ነይሩ? እዚ ፍሉይ ትምህርቲ ናይ ኮማንዶ ዝወሰደ ኣሃዱ ምቕራብ ኣድልየካ። ደንከል ዝኸይስ እንታይ ዓይነት ሰራዊት እዩ? ምስ ኩሉ እቲ ክንጠቕሶ ዝጸናሕና ክብደት ናይ ጎላጉል፣ ኣጻምእ፣ ጸላኢ ከኣ ጽቡቕ ድፋዓት እዩ ዘሎ፣ ብዙሓት ሚሊሻታት ኣለዎ፣ ገምገም ባሕሪ ይቆጻጸሮ እዩ፣ ናቱ ሓይሊ ኣየር ከኣ ኣሎ ልዕሊ ኩሉ። ንሕና ከኣ ካብ ቦታና ርሒቕና ኢና ንኸይድ ዘለና። ክንረድኦ ኣይንኽእልን ኢና። ነቲ ንሰዶ ኣብኡ ሰራዊትሲ ረዳት ኣይከኣልን እዩ። ጸላኢ እውን መጥቃዕቲ ክገብር ይኽእል እዩ በቲ ግንባራት። ሳሕል ገጹ እንድሕር ከይዱ ደጀንና እዩ። እንድሕር ብርእሲ ዓዲ መጺኡ ንዓና ንግንባር ጊንዳዕ እውን ሃሳዪ እዩ። ደቀምሓረ እንድሕር ደፊእና ስግኣት ናቱ ከይዱ ከኣ ናብ ካልእ እውን ክጥመት ይኽእል እዩ። ሕጂ ንኸምዚ እቲ ዝሓሸ ስትራተጂ ዝተወስደ እንታይ እዩ? ነፍሲ ወከፍ ቦጦሎኒ ሓንቲ መስርዕ ክትቅርብ። ኣብ መወዳእታ ከኣ ነፍሲ ወከፍ ብርጌድ ሓንቲ ጋንታ እያ ክትበና። ባዕላ ከኣ መራሕ ጋንታ ክትገብረላ እያ። ነፍሲ ወከፍ ክፍለ ሰራዊት እቲ ትህቦ ሓንቲ ቦጦሎኒ እያ። እዚኦም ግን መሪጾም ዘውጽኦም ስለ ዝኾኑ፣ ብሓቂ እቲ ሰራዊትና ኩሉ ብቕዓቱ ተመጣጣኒ እዩ። ኣብ ህዝባዊ ግንባር እቲ ጽቡቕ ነገር ብቕዓት ናይቲ ሰብ ብሰብ ደረጃ መጺእካ ተመጣጣኒ እዩ። ብቕዓት ናይቲ መሳርዕ ድዩ ጋንታታት ከም ኣሃዱታት ተመጣጣኒ እዩ። እሱ ጽቡቕ ስለ ዝኾነ እቲ ምምራጽ እውን ኣይከበዶምን። ግን እቲ ዕላማ እንታይ ነይሩ? ንደንከል ዝኸይድ ሃቡና ዘይኮነ ወይ ኣዳልዉ ዘይኮነስ፣ ቅድሚ ነፍሲ ወከፍ ቦጦሎኒ ትስራዕ ሓያል ቅድመ ድፋዕ መስርዕ፣ ቅድሚ ድፋዕ ናይታ ቦጦሎኒ ትወጽእ ኣዳልዮም ጸኒሖም እዮም። ንሳ እዚኣ ተኣኪባ ሕጂ። ቅድሚ ድፋዕ ጸላኢኻ እንድሕር ደኣ ትኸይድ ኮይንካ፣ ብዙሕ ብቕዓት እዩ ክህልወካ ዝግብኦ። ቦጦሎኒ እዚኣ ተላ ኮይና፣ እዛ ቦጦሎኒ እዚኣሲ ቅድሚ ድፋዓ ትሰዳ ሓንቲ መስርዕ ኣዳልያ። ነፍሲ ወከፍ ቦጦሎኒስ ቅድሚ ድፋዓ ትኸይድ ሓንቲ መስርዕ ከተዳሉ እንድሕር ኮይና ኸዓ፣ እቲ ብቕዓት ናቱ ጽቡቕ ብቕዓት ክህልዎ ክኽእል ኣለዎ። በዚ መሰረት እተን ጋንታታት ቆይመን ንዐኣን ክጥርንፈን ዝኽእል ሓደ ብቑዕ መራሕ ጋንታ ኸዓ ገይሮምለን። ብኡ መጠን ከኣ እተን ጋንታታት ተጠርኒፈን ኣብ ሓይልታት መጽየን፣ ንሓይልታት ከኣ ንፉዓት መራሕቲ ሓይልታት ተገይሮምለን። ብኡ መጠን ቦጦሎንታት ኮይኖም ንፉዓት መራሕቲ ቦጦሎን ምጽዮም ከኣ ኣቐሚጦምለን። ኣብ መወዳእታ እተን ቦጦሎንታት ምስ ተኣከባ ኣዝዮም ብቑዓት ዝኾኑ መራሕቲ ብሪጌዳት ኣድልይወን። ብኡ መጠን ከኣ መራሕቲ ብሪጌዳት ተመሪጾም። እቶም ብሪጌዳት ምስ ቆማ ከኣ ክፍለ ሰራዊት እየን ዝኾና። እቲ ግንባር ክቆም እዩ ማለት እዩ። ነቲ ግንባር ክመርሑ ዝኽእሉ ከኣ ኣብቲ ላዕሊ ብቑዓት ኣዘዝቲ ክኾኑ ኣለዎም። እዚ እቲ ኣብቲ ላዕሊ ነቲ ግንባር ክመርሖ ዝተመዘዘ ጀነራል ገረዝግሄር እዩ ነይሩ ውጩ። ውጩ ነቲ ግንባር ብቑዕ ኣዛዚኡ ምስቶም ምስኡ ዘሎ ኣዘዝቲ ናይ ብሪጌድ ደሚርካስ እቲ ብቕዓት ኣይትጠራጠረሉን ኢኻ። ሓቂ እቲ ውግእ ተንቀሳቓሲ ኲናት እዩ። ቀጻሊ ምንቅስቓስ እዩ። እንዳተንቀሳቐስካ ኢኻ ትዋጋእ ዘለኻ። ሓቂ እዩ፣ ሰራዊትና እቲ ተንቀሳቓሲ ኲናት እውን ቁሩብተይ ብዛዕባኡ ዝኣክል ንቕሓት ነይሩና እዩ። ቅድም ተንቀሳቓሲ ኲናት እዩ ነይሩ፣ ደሓር ኢና ኣብ ቀዋሚ ኲናት ኣቲና። ኣብቲ ቀዋሚ ቁሩብተይ ኣደንዚዝና ነይሩ ናይ ሳሕል 10 ዓመት። ደሓር ግን ምስ ናደው ምስ መጸ፣ ምስ ፈንቅል ምስ መጸ፣ ዳርጋ ተንቀሳቓሲ ኲናት እውን ኣጸቢቕና መሊኽናዮ ኢና ክንብል ንኽእል ኢና። ታንከኛ ኣሃዱታት እውን ኣሎ፣ መዳፍዕ እውን ኣለና፣ 130። ነቲ ተንቀሳቓሲ ኲናት ዝበሃል ዘድልዮ ኩሉስ ኣማሊእና ኢና። ሓደ ምሩጻት ሰብ ኣሃዱታት ኢና ኣምጺእና፣ ምሩጻት ሓለፍቲ ኢና ኣምጺእና። ዝኣክል ታንክታትን መዳፍዕን ንዕኡ ክኸውን ዝኽእል፣ ንዕኡ ክመርሑ ዝኽእሉ ከኣ ተመዚዞም። ኩሉ እዚ ቻይኒዝ ነቲ መካናይዝድ ኣሃዱታት ክውድቦ ተመዚዙ። እዚ ዳርጋ ብቑዕ እዩ። ብዙሕ ዘሸግር እውን የለን። ኣብ ደረጃ ብቕዓት መጺእካ እንድሕር ርኢኻዮ። እቲ ጸገም እንታይ እዩ ዝመጽእ? እቲ ቅድሜኻ ዘሎ ሓደ ነዊሕ ጉዕዞ እዩ። ኣብ ውሽጢ እዚ ነዊሕ ጉዕዞ እዚ እቲ ክትገብሮ ትኽእል ሓገዝ ነዚኦም ከኣ ውሑድ እዩ። ኣብ ውግእ ሰብ እንዳጎደለካ ኢኻ ትኸይድ። ውግእሲ ሰብን ገንዘብን እንዳበልዐ እዩ ትኸይድ እዩ ዝበሃል። ሰብ እንዳጎደለካ ኢኻ ትኸይድ። ውሽጢ እንዳኣተኻ ክትከይድ ከለኻ እቲ ኲናት እንዳተረረ ይኸይድ። ግን ወርሒ 2 ክጅመር ከሎ እቲ መጥቃዕቲ ኣብ ውሽጢ እቲ መስርሕ ከኣ እቲ ዝግበር እንዳተገብረ ክኸይድ ይኽእል እዩ ተባሂሉ ብኡ ተጀሚሩ። መጀመርያ ንጢዖ መጥቃዕቲ ምስ ተጀመረ፣ ካብ ጢዖ ክምለሱ እዮም፣ ኣይክእልዎን እዮም ዝበሃል ነይርዎ እዩ። ነቲ ናይ ጢዖ ንግሆ ምስ ተጀመረ ከባቢ ሰዓት 1 ኣቢሉ እዩ ተወዲኡ። ድፋዓት ኣለዎ ጸላኢ ሓቂ እዩ፣ ግን እቲ ኣብኡ ዘሎ ሰራዊት ብኻልኣይ ደረጃ ኢኻ ትጥምቶ። ናይ ውግእ ተመክሮ ናቱ ከምዚ ናይ ኣብ ኤርትራ ዘሎ ኣይኮነን። እቲ ናይ ጢዖ ንዓኻ ቀንዲ ዝዋጋኣካ እቲ ባህሪ እዩ። ኣብ መወዳእታ ከኣ እንድሕር እቲ ጎላጉል ጽምኢ ማይን ካልእን ኣሎ ኮይኑ፣ ጸላኢ ዝቆጻጸሮ ቦታ እዩ። ዋላ ሓደ ወተሃደር እውን ብዙሕ ብቕዓት ዘይብሉስ ብዙሕ ዕንቅፋት ከምጻልካ ይኽእል እዩ። መፂኦ ተወዲኡ ኣብኡ ዝነበረ ሰራዊት ተደምሲሱ፣ እቲ ሓበሬታ ክትእክቦ ትኽእል እውን ትእክብ ኢኻ ኣብኡ። ኣፅዋር ናቱ እውን መጠኑ ነቲ ደለካ ክትጥቀመሉ ትኽእል ኢኻ። ኣብ ክንዲ ካብዚ ፅዒንካ ሰዲ ጥይት ድዩ ካልእ ድዩ ካልእ ሲ ኣብኡ ቅሩብ ኣለካ ማለት እዩ፣ ንስንቂ ንኣፅዋር ዝምልከት። ካብኡ ቀፂሉ ንዕድል ምኻድ እዩ። ዕድል ነዊሕ እዩ፣ እቲ መንገዲ ከዓ ኣፀጋሚ እዩ። ከምዚ ናይ ሕጂ ፅርግያ ተሰርሖ ኣይኮነን። ተኳሊልካ ኣብ ገምገም ባሕሪ ዘይኮነስ በቲ ውሽጢ ኣቲኻ ደንካልያ በልዕቡይ ጌርካ ኢኻ ናብ ዕዲ ትኸይድ። እዚ ነዊሕ ግዜ እዩ ዝወስደልካ። ሕማቕ መሬት እዩ፣ መንገዲ ፅርግያ ብዙሕ የብሉን። ኮለል ክትብል ከለኻ ፀላእኻ ዝኣክል ምድላው ክገብር ዕድል ኣለዎ፣ ነዊሕ ስለ ዝኾነ እቲ ጉዕዞ። ፀላኢ ኣብ ጢዖ ሓደሽቲ ታንክታት ቀሪቡ፣ ሰራዊት ወሲኹ ተዳልዩ እዩ ፀኒሖም። ቅድሚ ጢዖ ምእታው እውን ፀላኢ ካብቶም ተመክሮ ኣለዎም ዝበሃሉ ክፍለ ጦራት ካብ ኤርትራ ከግዕዝ ጀሚሩ እዩ። በዓል 15፣ 17፣ 22 እዚኣቶም በብቁርብተይ ካብኡ ከግዕዝ ጀሚሩ። ናይ ጢዖ መጥቃዕቲ ሓቂ እዩ፣ ፅቡቕ ውፅኢት ነይርዎ። ልዕሊ ኩሉ ግን እቲ ኣብ ተንቀሳቐሲ ኲናት ኣብ መንገዲ ዝጠፍአ ዓቕሚ ናይ ሰራዊት ፀላኢ ማዕረ ክልተ ሰለስተ ብርጌድ ዝኸውን እዩ ካብ ኢትዮጵያ ዝመፀ ነይርዎም ብርጌዳት። እቶም ካብዚ ዝኸድዎ ነይሮም መብዛሕትኦም እዚኦም ኣብቲ ጎላጉል ናይ ደንከል እዮም ተደምሲሶም። በጋባብ ኣዝሊቖም እንዳተዋግኡ ንቦታኦም ክምለሱስ እቲ ዕድል የለን። ኣብ ተንቀሳቐሲ ኲናት ከመይ ጌርካ ኢኻ ትተዓፃፀፍ? ነፍሲ ወከፍ ኣሃዱ ግዜ ከይቀተለት ቀልጢፋ ነቲ ምስኣ ዘሎ ፀላእስ ሰጊራቶ ክትከይድ ኣለዋ። ከምኡ ዓይነት ንቕሓትን መረዳእታን ታዕሊምን ዘለዎ ሰራዊት ቀልጢፉ እዩ ዝዕወት። እዚ ሰራዊትና ከዓ ብዙሕ ተመክሮ ወሲድሉ እዩ። ካብዚ ኩሉ ውግኣት ዝሓለፈ እንታይ እቲ ዝዓበየ ኣብ ተንቀሳቐሲ ኲናት ዘድልየካ፣ ዋላ ኣብ ኩሉ ዓይነት ኲናት ዘድልየካ፣ ምእንቲ ክትዋጋእ ኣይኮንካን ትንቀሳቐስ፣ ምእንቲ ክትንቀሳቐስ ኢኻ ትዋጋእ። ኣንጻር እዩ። ሕጂ ዘሕልፈካ እንተኾይኑ ስቕ ኢልካ ኢኻ ትሓልፍ። ተዃሊምካ ብድሕሪት መጺእካ ንጸላኢ ተንኩፍ። እዚ ከም ኣጠማምታ፣ ከም ንቕሓት ኣብ ውሽጢ ሰራዊትና ዳርጋ ጸኒሑ እዩ። ዓዲ ዕለ ክንኣቱ ከለና ብኸምኡ ኢና ኣቲና። ንጸላኢ ገዲፍካስ ነቲ ዘድልየካ ቦታ ምእታው ናብቶም ኣዘዝቲ እዩ። ኩሉ ግዜ እዚ ከዓ ሰራዊትና ዝጥቀመሉ ዝነበረ ስልቲ እዩ። ብኻልእ ትዋጋእ ኢኻ፣ ግን ቀንዲ ዕላማኻ እንድሕር እቲ ኮማንድ ፖስት ናይ ጸላኢ ኮይኑ፣ እቲ ናይ እዝን ቁጽርን ቦታ ናይ ጸላኢ ኣብኣ ተኺልካ ኢኻ ትኣቱ። ድሕሪኡ እቲ ውግእ እንዳተዳኸመ እዩ ዝኸይድ። ኣብዚ እውን ተመሳሳሊ ኣገባብ እንዳተኸተለ እዩ ሰራዊትና ዝዋጋእ ነይሩ። መዳፍዕ 130 ስለ ዝኾነ ሓንሳእ ምስ ተቐመጠ ነዊሕ ቦታ እዩ ዝሽፍነልካ። ምንቅስቓስ ግዜ ኣይተጥፍእን ኢኻ። ሰራዊት ክንቀሳቐስ ጥራሕ ግዜ ቁሩብ ተይጠፍኣካ። ታንክታት ጽቡቕ ምልከት ስለ ዘለዎም ኣብ ታንክ ናይ ታንክ ውግእ ኣየጽንሕዎን እዮም። ታንክታት ናይ ጸላኢ ተቐቲልካን ጸላኢ ናይ ምንቅስቓስ ዕድል ናትዎም ሴርካዮ ኣለኻ ማለት እዩ። ስለዚ እቲ ውግእ ንጢዖ ምእታውሲ ዳርጋ ክልተ ክፍለ ሰራዊት፣ ሰለስተ ክፍለ ሰራዊት ናይ ጸላእስ ተደምሲሱ ኣሎ ኣብቲ መንገዲ እዩ። ድሕሪኡ ጢዖ ሓድሽ ታንክታት እዩ ጸኒሑ ካብ ኢትዮጵያ ዝመጸ። እተን ናትና ታንክታት እውን ዳርጋ 400 ኪሎ ሜተር ከይደንሲ ተዳኺመን እየን። መካኒክ ኣሎ ምስአን ሓቂ እዩ፣ እቲ ቴክኒካዊ መሰረት ሓያል እዩ። ምስኦም ዝኸይድ ናይ ጋራጅ ተንቀሳቓሲ ስለ ዘሎ ጸገም የብሎምን። ዋላ ሓንቲ ዕንቅፋት ከየጋጠሞም ከኣ እዮም ንኹሉ ስራሕ ገይሮሞ። ግን ሓደሽቲ ታንክታት ተረኸብካ ዝበለጸ እዩ። ኩለን እተን ሓደሽቲ ታንክታት ኣብኡ ጸንሓ፣ ከም ብሓድሽ ዓጢቖም ንዐን ቀጺሎሞ። እቲ መጥቃዕቲ ክሳዕ በይሉል ትበጽሕ ከኣ ኣብ መንጎ ብዙሕ ጸላኢ ተደምሲሱ ከምዚ ክንዛረበሉ ዝጸናሕና ኣብ በይሉል እዩ እቲ ዝበርትዐ ውግእ ኣጋጢሙ። በይሉል ምስ በጽሐ ሰራዊትና ግን ሓቂ እዩ እቲ ወጠሎንታት ምድኻማት ኣለዎ። ሓደ 500ን ገለን ኪሎ ሜተር ይኸይዱ ዘሎ ብዙሓት ዓበይቲ ውግኣት እዩ ገይሩ። ኣብ ተሃደመ ድፋዓት ዘሎ ከም በዓል ጢዖ ዋላ በዓል ዕዲ ኣብ ተንቀሳቓሲ ኲናት ብብዝሒ ኣሃዱታት ናይ ጸላኢ ክፍለ ሰራዊታት ዝነበሮ ደማሲሱ ክኣቱ ከሎስ ከቢድ ምድኻም ነይርዎ። ጸላኢ ማዕረ በይሉል 21 ክፍለ ጦር እዩ ዓጊቱ ጸኒሑ። ንሱ ሓድሽ ሓይሊ እዩ፣ ሓድሽ ክፍለ ጦር እዩ፣ ብዙሕ ተመክሮ ናይ ውግእ ከኣ ዘለዎ እዩ። ኣብኡ ትርር ዝበለ ግጥም ኣካይዶም እዮም። ኣብ መወዳእታ ግን ንዕኡ እውን ደማሲሶሞ ኣብ ምክልኻል እዩ ኣትዩ። ኣብ በይሉል ኣብኣ ኮይኑ ንዓሰብ ክከላኸል እዩ። ደሚርካ ኩሉ ተሪኢኻዮ ማዕረ 21,000 ዝኸውን ሰራዊት ናይ ጸላኢ ኣብታ ግንባር እቲኣ ዳርጋ ኣትዩ። ኩሉ እዚ ከኣ ካብ ኤርትራ ዝኸደ እዩ ወይ ካብዚ ግንባራት ናትና ዝኸደ እዩ። እዚ ነቲ ግንባር ናይ ደቀምሓረ ዋላ ግንባር ናይ ጊንዳዕ፣ ግንባር ናይ ኣጸቢቑ ኣውሒድዎ ኣሎ፣ ኣዳኺምዎ ኣሎ። እዚ እንታይ እዩ? እቲ ስትራተጂ ይስራሕ ኣሎ ማለት እንድዩ። ጸላእስ ነስመራ ድዩ ምክልኻል ቀዳምነት ክህቦ ዋላ ንዓሰብ ምሕላው እዩ ቀዳምነት ክህቦ? ከምዚ ክንብሎ ዝጸናሕና፣ ዋላ ንዓሰብ ክሕሉ ተኻእሎ እውን ዓቕሚ ይብሉን። እቲ ሓደ ዓቕሚ ክህቦ ዝኽእል ንዑ ብቑዕ ሰራዊት ካብቲ ግንባራት ናይ ኤርትራ ምልጋስ እዩ። እዚ እውን እንዳተጻገመ ዝገብሮ ዝነበረ እዩ። ክንደይ ደብዳብ ኣብቲ ኤርፖርት እንዳተገብረ፣ ሓደ ክፍለ ሰራዊት ተስግር፣ ካልኣይ ክፍለ ሰራዊት ተስግር፣ ሳልሳይ ክፍለ ሰራዊት ተስግር፣ ብኸምኡ ዝኣክል ሓደ 21,000 ሰራዊት ኣስጊሩ። ቅድሚኡ ንኢትዮጵያ ሓለዋ ናይ ወያነ መጥቃዕቲ እውን ማዕረ እቲ ናትና ድኸይ ስለ ዝነበረ፣ ህዝባዊ ወያነ ሳልሳይ ክፍለ ጦር ምስ ደምሰሶ፣ 14 ክፍለ ጦር ካብ ኤርትራ ናብኡ ሓለዋ ናይ ኣዲስ ኣበባ ክኸውን ተበጊሱ እዩ። ሕጂ ኩሉ እዚ ደሚርካ ተሪኢኻያ፣ ከባቢ 30,000 ዝኸውን ሰራዊት ካብ ኤርትራ ወፂኡ ኣሎ። እዚ ነቲ ግንባር ምፍዃስ ዝፈጥር ማለት እዩ። ንመጥቃዕቲ ከዓ ዝቐለለ ገብሮ። ስለዚ ኣብ በይሉል ምስ በጽሐ እቲ መጥቃዕቲ ናይ ደንከል እዩ እቲ መጥቃዕቲ ናይ ደቀምሓረ ከዓ ዝጅምር። ንመጻኢ ወለዶ ዝተርፍ ዓቢ ትምህርቲ ካብዚ እንታይ ክግለጽ ይከኣል? መጻኢ ወለዶን ኣካይዳ መስርሕ ናይቲ ሰውራን፣ እዚ መቸም ገፊሕ እንድዩ፣ ከም ሕቶ እዚ ኣዝዩ ገፊሕ እዩ። ብሓፈሽኡ ሲ ብዛዕባ ሰውራ ኤርትራ መጽሓፍ ምጽሓፍ ማለት እንድዩ። ድሕጺርካ ብዛዕባኡ ክትዛረብ ትኽእል ኢኻ። እቲ ሰውራ ኩሉ ሳዕ ተኣምራታዊ ዘብሎ ረቋሒታት ኢና ንዛረብ ዘለና። ሸውዓተ ሰብ እዮም ጀሚሮሞ፣ ሓሙሽተ ብረት እየን ጀሚረንኦ። ከመይ ድዩ ከምዚ ዓይነት መፈጸምታ ዝጽበ ነይሩ ኢልካ እንድሕር ርኢኻዮ፣ እምነት ሓይሊ ናይ ህዝቢ ኤርትራ ጥራሕ እዩ ዘርእየካ። እምነት ተወፋይነት ናይ ህዝቢ ኤርትራ እዩ ዘርእየካ። እምነት ጽንዓት ናይ ህዝቢ ኤርትራ እዩ ዘርእየካ። ክሳዕ ክንደይ ናይ ምጽማም ብቕዓት ናቱ እዩ ዘርእየካ። ነዚ ኩሉ እዚ እንዳገበረ ከሎ ከዓ ከም ህዝቢ ትሕት። ስለዚ ንኸምዚ ዝኣመሰለ ዓቢ ነገር ዘምጸ ረቋሒታት ክትዛረበሉ ኣጸጋሚ እዩ። ንምንታይ እዩ ከምኡ ዝኸውን ከዓ? እወ፣ ብረታዊ ቃልስና ተጀሚሩ፣ ተጋድሎ ሓርነት ኤርትራ ተመስሪቱ፣ ሓደ ዓቢ ዝኾነ ነገር ከዓ ኣምፅኡ፣ ህዝቢ ኤርትራ ብብረታዊ ቃልሲ ጥራሕ ናጻ ክትወፅእ ከም ትኽእል፣ ካልእ መንገዲ ከም ዘየለስ፣ እቲ ምምስራት ናይ ተጋድሎ ሓርነት ኤርትራ ዘምፅኦ፣ ንሱ እውን ንገዛእ ርእሱ ካብ ተመክሮ ናይ ሓራካን ቅድሚኡ ዝነበረን ዝመፀ እዩ። እዚ ሓደ ጽቡቕ ነገር እዩ። ተጋድሎ ሓርነት ኤርትራ ናቱ ጉዕዞ ወዲኡ ከም ዝኾነ ተወሊዱ ኣሪጉ ኣብ መወዳእታ ናብ ህዝባዊ ግንባር እዩ ተሰጋጊሩ። እቶም ተጋድሎ ሓርነት ኤርትራ ዝነበሩ መራሕቲ እዮም ንህዝባዊ ግንባር መስሪቶሞ። እዚ ተመስሪቱ ከዓ ካብ ንእሽተይ ቆልዓ ህፃን ደሓር እንዳጎበዘ መፂኡ፣ ኣብ መወዳእታ ከዓ ነዚ ናፅነት እዚ ከምፅእ ክኢሉ። እዚ ነዊሕ ታሪክ ናይ 30 ዓመት ወይ ናይ ሓደ ወለዶ ታሪክ እዩ። ኣብ ውሽጢ እዚ ናይ 30 ዓመት ታሪክ መፂእካ እንድሕር ርኢኻዮ፣ ሓደ ዓብዪ ውህደትን ቃልስን ናይ ሓሙሽተ ዓበይቲ ነገራት ክትርኢ ትኽእል ኢኻ። መን እዮም ተዋሲኦም? ብኸመይ እቲ ስነ ቀመም ወይ ከዓ እቲ ኬሚስትሪ ኣብ መወዳእታ ነዚ ንሪኦ ዘለና ውፅኢት ኣምፂኡ ኢልካ ክትዛረብ እንድሕር ኮንካ፣ ቅድም እዚ ሃገር እዚ ኩሉ ሳዕ ረብሓታት ናይ ዓበይቲ ወይ ከዓ ልዕሊ ሓያላን ፀኒሑ እዩ። እዚኦም ልዕሊ ሓያላን እዚኣቶም ከዓ ብዓለም ደረጃ ስትራቴጂ ናቶም ንኣሽቱ ሃገራት ክርእዩ ኣይክእሉን እዮም። ዓብዪ ዓለማዊ ዝኾነ ኣጀንዳን ዕላማን እዩ ዘለዎም። እዚ ዓለማዊ ኣጀንዳን ዕላማን እንተሪኢኻዮ ከዓ ምስቲ ድሌትን ረብሓን ናይ ህዝቢ ኤርትራ ብዙሕ ዝሰማማዕ ኣይነበረን። እቲ ዝሑል ኲናት ማለት ንሱ እዩ ንዓና ምሂርና። ኣብ ውሽጢ እዚ ዓብዪ ስእሊ እዚ ንኣሽቱ ሃገራት ትርጉም የብለን። ዓቢ ነገር ጥራሕ እዩ ዘገድሶም። ብኡ መጠን ከዓ ምትእትታው ናይ ዓበይቲ ሓይልታት ሓደ ካብቲ ዓቢ ረቋሒ ካብቶም ሓሙሽተ ንብሎም ዘለና እሱ እዩ። እዚኣቶም ሓደ እዋን ካብ 53 ኣትሒዝካ ወይ ቅድሚኡ ኣትሒዝካ ካብ ሕቡራት መንግስታት ናይ 1950 ውሳነ ክሳዕ 76 ሕቡራት መንግስታት ኣሜሪካ እዩ ነይሩ። ካብ 76 ሕብረ ሶቪየት እዩ ነይሩ። በጠቓላሊ ናይ ልዕሊ ሓያላን ብዓለም ደረጃ ዝረአ ስትራቴጂ ሓደ ካብቲ ረቋሒ እዩ። እዚ ስትራቴጂ ከዓ ኣጋጣሚ ኮይኑ ምስቲ ረብሓን ድሌትን ናይ ህዝቢ ኤርትራ ኣይከይድን እዩ። እዚ ርእሱ ዝኸኣለ ረቋሒ ከመይ ገይሩ ዋሳእ ነይሩ እቲ መስርሕ ከዓ ኣብቲ ታሪክ ናትና ዳርጋ ንጹር እዩ። እቲ ካልኣይ እቲ ሓይሊ ናይ ኢትዮጵያ እዩ። እዚ እቲ ሓይሊ ኣብ ጸሊም ኣፍሪቃ እቲ ዝሓየለ እዩ። ኢትዮጵያ ሰራዊት ክሃንጽ፣ ሃገር ክሃንጽ ክጅምር ከሎ ኣብ መወዳእታ ናይ መበል 19 ክፍለ ዘመን ናይ ራሻ፣ ናይ ቤልጅዩም፣ ናይ ፈረንሳ፣ ናይ ኣሜሪካ፣ ናይ ሽወደን፣ ናይ እንግሊዝ፣ ናይዞም ኩሎም እዚኦም ሓይልታት እናሓገዙ ኢትዮጵያ ኣብ ነዊሕ ጉዕዞ ብጀካ እቲ መስፍንነት ኣብ ኢትዮጵያ ዝሃቦ ኣብቲ ናይ ምድረ ግእዝ ሓቂ እዩ ሓያል ዝኾነ ውትህድርና ሃይማኖት ጸኒሑ እዩ። እዚ ኢትዮጵያ ተጠቒሙሉ እዩ። ምስ ምምጻእ ናይዞም ናይ ግዳም ሓይልታት ከዓ ድሕሪ ምኽፋት ናይ ስዌዝ ካናል እዚኦም ሓይልታት እዚኣቶም ክመፁ ምስ ጀመሩ ኣብ መወዳእታ እቲ ሰራዊት ናይ ኢትዮጵያ ኣብ ጸሊም ኣፍሪቃስ ሓደ ካብቶም ዝኣረጉ እዩ፣ ናይ ቀዳሞት እዩ፣ ሓደ ካብቶም ዝበለጹ እዩ። እዚ እቲ ካልኣይ ረቋሒ እዩ። ኢትዮጵያ ባዕላ ንርእሳ ናይ ጸሊም ኣፍሪቃ ሓበን፣ ናይ ጸሊም ኣፍሪቃ ኣብነት ተባሂላ ስለ ትጥቀስ፣ ፖለቲካዊ ጽልዋ ናይዚ ዓብዩ፣ ልዕሊ ኩሉ ኸኣ እቲ ኣብዚ ዘገድሰና ምስ ኲናት ተኣሳሲሩ ዝረአ፣ እቲ ኢትዮጵያ ኣብ ውሽጢ ነዊሕ ግዜ ክትሃንጾ ዝኸኣለት ሰራዊት እዩ። እዚ እቲ ካልኣይ ረቋሒ ክትብሎ ትኽእል ኢኻ። ኣብቲ ናይ ኤርትራ መጺእካ እንድሕር ክትሪኦ ኮንካ፣ እቲ ቀዳማይ ረቋሒ ዝመጽእ መሪሕነት እዩ። ብቑዕ መሪሕነት ክህሉ ኣለዎ ክትዕወት እንድሕር ኮንካ። መሪሕነት ብዙሕ እኳ እንተኾነ ስርሑ፣ ክልተ ዓበይቲ ስራሕቲ እዩ ዘለዎ። እቲ ሓደ ብቑዓት ትካላት ምህናጽ እዩ። ንግሆ ምሸትን ምውዳብን ዳግመ ምውዳብን እንዳገበርካ፣ ኩሉ እዚ ዝተገብረ ብደጀን ድዩ ሰራዊት ድዩ፣ ንግሆ ምሸትን ሓደሽቲ ትካላት እንዳምጻእካ፣ ትካላት ንትካላት እንዳተክእዎም፣ ኣብ መወዳእታ እቲ ዝበለጸ ትካላት ምህናጽ እዩ። ከመይ ገይሩ ሓደ ትካል ዝበለጸ ዝበሃል ከኣ፣ ኣብ ግብሪ፣ ኣብ ስራሕ ተፈቲኑ እንድሕር ብሉጽ ኮይኑ ጥራሕ እዩ ትካል ትካል ዝበሃል እምበር፣ ስለ ዝሃነጽካያ፣ ቅርጺ ስለ ዝሃብካያ፣ ሳናዱቕ ስለ ዘብዛሕካ ኣይኮነን። እቲ ዝበለጸ ቁም ነገር ናይ ሓደ ትካል፣ ትካል ናይ ብሓቂ ብግብሪ ኣብቲ ውሁብ ኩነታት ወይ ከኣ ኣብቲ ውዱዕ ኩነታት እንድሕር ደኣ ጸብለል ኢሉ ዝወጽእ ኮይኑ፣ ብቑዕ ኮይኑ፣ ኣድማዒ ኮይኑ፣ ጽፉፍ ኮይኑ፣ እዚ ሓያል ኣስተዋጽኦ ኣለዎ ማለት እዩ። እዚ ብመንጽርቲ ናይ ጸላኢኻ ትካላት እውን ክተወዳድሮ ትኽእል ኢኻ፣ ወይ ከኣ ብመንጽርቲ ውጽኢት ናቱ ክተወዳድሮ ትኽእል ኢኻ። ክልተ መዐቀኒታት እዩ ዘለዎ። ካልእ ስራሕ ናይ መሪሕነት ሓያል ባህሊ ምኩስኳስ እዩ። ባህሊ ናይ እምነት፣ ባህሊ ናይ ተወፋይነት፣ ባህሊ ናይ ጽንዓት፣ ባህሊ ናይ ዲሲፕሊን፣ ባህሊ ናይ ትሕትና፣ ኩሎም ዓይነት ባህልታት ክኹስኩስ ዝኽእል መሪሕነት እዩ። እዚ ኸኣ ብዘረባ ዘይኮነስ ብግብሪ እንዳሰራሕካ ወይ ከኣ ነቲ ድኽየት ባዕልኻ እንዳኸድካያ፣ እቲ ካልእ ከኣ ናትካ ሪኡ እንዳሰዓበ፣ እቲ ሓድሽ ባህሊ ካብ ውሑዳት ሰባት፣ ጋንታታት፣ ናብ ሓይልታት፣ ናብ ህዝብታት ከተሰጋግሮ ትኽእል ማለት እዩ። መወዳእታ ሓያል መሪሕነት ዓቢ ተራ ኣለዎ። እዚ ከም ሓደ ዓቢ ረቋሒ ክትወስዶ ትኽእል ኢኻ። ኣዝዩ ሓያል ዝኾነ ረቋሒ እዩ። መሪሕነት ኣብ ግዜ እዩ ዝመጽእ፣ ምስ ግዜ እዩ እንዳሓየለ ዝመጽእ፣ ኣብ ግዜ እንዳተፈተነ እዩ ዝመጽእ። ኣብ መወዳእታ ከኣ ነቲ ግዜ ካብቲ ደበና ናይ ታሪኽ ወጺኡስ ኣብ ናይ ብሓቂ ጸሓይ ምብራቕ ንብሎ ዝነበርና ወይ ከኣ ጸሓይና በሪቓ ንብሎ ዝነበርና ደረጃ ክትበጽሕ ኣዝዩ ሓያል ዝኾነ ኣበርክቶ ኣለዎ። እቲ ራብዓይ ረቋሒ ህዝብን እቲ ጂኦግራፍያዊ ጸጋታት ምስኡ ዘሎን እዩ። ህዝቢ ክትብል ከለኻ ከኣ ከምቲ ኣንተወይ ተዛረብናሉ፣ እቲ ስትራተጂ ናይ ህዝባዊ ግንባር መጺእካ ክትሪኦ ትኽእል እንታይ እዩ? ምውዳብ እዩ፣ ምንቃሕ እዩ፣ ምዕጣቕ እዩ። እዚ ህዝቢ ሓያል ህዝቢ ክትብል እንድሕር ኮንካ ሰለስተ እዚ ዘማልእ ጥራሕ ክኸውን ኣለዎ። እንተዘይኮነ እቲ ካልእ ኩሉ ሰብ ከማን ህዝቢ ኣለዎ። ህዝቢ፣ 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 እንታይ ህዝቢ መወዳእታ? ህዝቢ ክትዛረብ ከለኻ በዚ ሰለስተ እዚ ጥራሕ ኢኻ ትዛረብ ትኽእል። ህዝቢ ኣወዳድብኡ እንዳማዕበለ እንዳተመሓየሸ ዝኸይድ፣ ንቕሓቱ ካብ ዝተሓተ ናብ ዝለዓለ፣ ኣብ መወዳእታ ኸኣ ዕጥቁ፣ ኩሉ ዓይነት ዕጥቅታት እንኮላይ እቲ ዞባዊ ሰራዊት ንብሎ ዝነበርና፣ ኣብ ኩሉ ዓይነት ብቑዕ ዝኾነ ኣወዳድባ ዘለዎ ህዝቢ እንድሕር ኣለካ ኮይኑ ክሰርሕ ቀሊል እዩ። ናይ ኮማንዶ ክሰርሕ ንቕሓትን ውዳበን ናይ ህዝቢ የድልየካ። ንሶም ዝሰርሕዎ ስራሓት ኣሎ፣ እቲ ሰራዊት ከዓ መፂኡ ይሰርሖ ኣሎ። እዚኦም ክልተ እዚኦም ተወሃሂዶም ጥራሕ ኢኻ ዓቢ ነገር ክትፅበ ትኽእል እምበር፣ ዓቢ ነገር ክመፀልካ ኣብኡ ከሎ ኣይከኣልን እዩ። ኩሉ ዓይነት ወተሃደራዊ ስራሕ ዋላ እቲ ብውሕዳት ስራሕ ዝግበር ብዝለዓለ ኣበርክቶ ናይቲ ህዝቢ ዘለዎ እዩ። ስለዚ ህዝቢ ሓደ ረቋሒ እዩ። ካልእ ምስኡ ዝኸይድ ከዓ እቲ ናቱ ጂኦግራፊያዊ ኣቀማምጣታት እዩ። ብዙሕ ረብሓታት በቃ፣ ብዙሕ ብልጫታት በቃ። እቲ ጂኦግራፍ ባህርያዊ እኳ እንተኾነስ፣ እቲ ህዝቢ ኣብ ውሽጢ እቲ ጂኦግራፍ ተሰኺዑ ዓቢ ነገር የምጽእ ማለት እዩ። ሕጂ ባሕሪ ስለምንታይ ኤርትራ ዘይትፈርሖ? ኣብቲ ባሕሪ ዝቕመጡ ህዝቢ ኣለዉ። ነቲ ባሕሪ ጽቡቅ ገይሮም እዮም ዝፈልጥዎ። ንሳቶም ከኣ ኣጽዋር ብለይቲ ከምጽኡ ክእሉ፣ መሪሖምኻ ኣብ ድላይካ ክትኣቱ ትኽእል ትኸውን። ኣብ ዝኾነ ይኹን እዋን እኽሊ ከምጽኡልካ ክእሉ። ነቲ ባሕሪ ከም መሬት እዮም ዝጥቀምሉ። ኣብቲ ጎቦታት ተኸድካ ልክዕ ከምኡ ጥቕሚ ኣለካ፣ ኣብቲ ጎላጉል ተኸድካ ከምኡ ጥቕሚ ኣለካ። እዚ ህዝቢ እቲ ኣወዳድብኡን ገለን ሓያል ህዝቢ ትብሎ፣ ማዕሪኡ ከኣ ሓያል ዝኾነ ጂኦግራፊያዊ ጸጋታት ናይዚ ሃገር ብዙሕ እዩ፣ ዓቢ እዩ። እዚ ከመይ ኢሉ እዩ ተዋሲኡ ዓቢ ነገር ኣምጺኡ ኢልካ እንድሕር ርኢኻ፣ ኣብ ሳሕል ከምዚ ኢልና ጠጠው ምባልና ደንደን ሓጊዙና፣ ድፋዕ ዓዛ ክኢሉና፣ ብዙሕ ንዛረበሉ፣ ምስ ጂኦግራፍ ናትና ተኣሳሲርና ኣሎ። ካብ ሳሕል ደጀን ተበጊስና እስካብ ናቕፋ፣ ድሓር ኣብዚ ኣቲና፣ ናቕፋ ንዓና ብዙሕ ነገር እዩ። ናቕፋ ናይ ጽንዓት እዩ። ናቕፋ እታ ዓዲ ትበለ ዘይኮነስ ባዕሉ ንኹሉ እቲ ኣብኡ ዝነበረ ኤንቫይሮንመንት እዩ ዝገልጽ። እዚ ጂኦግራፍ ዓቢ ነገር እዩ። ክትቅይሮ ትኽእል ነገር ኣይኮነን። ውሕድ ኢኻ ክትልውጠሉ ትኽእል። ነቲ ጂኦግራፍ ትቕይሮ ወይ ከዓ ጽቡቕ ትገብሮ ግን እቲ ህዝቢ ከመይ ኢሉ ብቲ ጂኦግራፍ ተሰኺዑ ኣሎ እዩ። እዚ ነቲ ጂኦግራፍ ኣጸቢቑ እንዳቐየሮ ከይድ። እዚ እቲ ፖለቲካል ጂኦግራፊ ንብሎ እንድዩ። ብብዙሕ መልክዓት ናቶም ክትገልጾ ትኽእል ኢኻ። ነቲ ጂኦግራፊ እንድሕር ብቁጠባ ጥራሕ ትሪኦ ኮይንካ፣ ማዕድን ደይ ማዕድን ከኣ ኢኮኖሚክ ጂኦግራፊ ኢኻ ትብሎ፣ ናይ ቁጠባ ጂኦግራፊ እዩ። እንድሕር ማዕድን ረኺብካ ነቲ ጂኦግራፊ ናትካ ቀይርካዮ ኣለኻ። እቲ ኢኮኖሚክ ጂኦግራፊ ናይቲ ሃገር ዓቢ ለውጥታት ኣምጺኡ ክትብል ትኽእል ኢኻ። እንድሕር ሓንቲ ዘይገበርካሉ ከኣ እቲ ጂኦግራፊ ናይቲ ሃገር ኣይተጠቐምካሉን። ልክዕ እቲ ናይ ህዝቢ ከኣ ከምኡ እዩ። ፖለቲካል ጂኦግራፊ ንብሎ ነዚ ናይቲ ህዝብን ናይቲ ጂኦግራፍን ዘሎ ሃርሞኒ በሎ፣ ሲነርጂ በሎ፣ ዝኾነ በሎ፣ እንድሕር ንዕኡ ክልቲኡ እዚ ተዋሂዱ ዓቢ ነገር ዝብለካ ኮይኑ፣ እዚ ጽቡቕ ነገር እዩ። እንድሕር በበይኑ ኮይኑ እሞ ብዙሕ ክትጥቀመሉ ዘይትኽእል ኮይንካ ከኣ ዓቢ ጸገም እዩ። ሕጂ እቲ ናይ ህዝብና ጸጋታት ብግቡእ ክንጥቀመሉ ዘኽኣለና ብዙሕ ካልእ ጂኦግራፊያዊ ረቋሒታት በዚ ክትገብሮ ትኽእል ኢኻ። ሓምሻይን እቲ ናይ መወዳእታን ነጥቢ ክረኣየካ ዝኽእል እንታይ እዩ? ሓቦ ተወፋይነት ናይ ኣሃዱታት እዩ። ኣብ መወዳእታ ኩሉ እዚ እቲ ናይ ህዝቢ ስራሓት፣ ናይ መሪሕነት ስራሓት፣ ናይ ገለ ኣብ ምንታይ ኢኻ ትሪኦ? ኣብ ጥምረት፣ ሓድነት፣ ሞራል ናይቲ ዝፍጠር ኣሃዱታት ኢኻ ትሪኦ። ኣብ ህዝባዊ ግንባር ጅግንነት ናይ ኣሃዱታት እዩ። እቲ ሓደ ነቲ ሓደ፣ ኣባና እቲ እኩብ ጥራሕ እዩ ነቲ ውልቀ ሰብ ዝገልጾ። ምናልባሽ ኣብ ካልእ ባህልታት መጺእካ፣ ከከም ባህሉ ተዓድዩ፣ ኣብ ካልእ ባህልታት መጺእካ፣ እቲ ውልቀ ሰብ ነቲ እኩብ ክገልጾ ክእል ይኸውን። ዝያዳ ናብ ውልቃውነት ዝኸደ ሃገራት ክትረኽቦ ትኽእል ኢኻ። ገለ ሃገራት ከኣ ብባህሊ ናቱ እቲ እኩብ እዩ ነቲ ውልቀ ሰብ ዝገልጾ። ምብራቕ እንድሕር ኬድካ፣ በዓል ጃፓን፣ ዋላ በዓል ጀርመን እንድሕር ኬድካ፣ እቲ እኩብ ዋላ እኳ ውልቃዊ ረብሓታት ተሎ፣ እቲ እኩብ ነቲ ውልቀ ሰብ ይገልጾ። ኣብ ካልእ ሃገራት ናይ ምዕራብ እንድሕር ኬድካ፣ ዋላ ኣብ ገለ ሃገራት ናይ ኤስያ ከኣ እቲ ውልቃውነት ሓያል ቦታ ሒዙ ክትሪኦ ትኽእል ኢኻ። ኩሉ ምስቲ ባህሊ፣ ኣመጻጽኣ፣ ምዕባለ ናይቲ ህዝቢ ዝኸይድ እምበር፣ እዚ ሓደ እዩ ጽቡቕ፣ እዚ ሓደ እዩ ሕማቕ ዝበሃል ኣይኮነን። እዚ ባዕሉ እቲ ኣመጻጽኣ፣ እቲ ምዕባለ ዘምጽኦ ወይ ከኣ ዝሃንጾ እዩ። ኣብ ኤርትራ መጺእካ እንድሕር ርኢኻዮ፣ ንሱ እዩ እቲ ዝጸንሐ ታሪኽ። ኣብ ውሽጢ ዝሓለፈ ዘመናዊ ታሪኽ ናይ ኤርትራ ተሪኢኻዮ፣ ንሱ እዩ እቲ እኩብ እዩ ውልቀ ሰብ ዝገልጾ። ኣብ መወዳእታ ከኣ እቲ ዝተሃንጸ ኣሃዱታት ኣሎ። ኩሉ ዓይነት ኣሃዱታት። እንድሕር ደኣ ብዛዕባ ቴክኒካዊ መሰረት ናይ መጓዓዝያን ራሕባን ትዛረብ ኣለኻ ኮንካ፣ ኣሃዱ እዩ። መስርዕ ናይ መጓዓዝያ ኣበይ ከይዳ ትብል፣ ሓሙሽተ ሽዱሽተ ማካይን መራሕ መስርዕ ኣለወን፣ ብመስርዕ ኢኻ ትዛረብ። ወዲ ኮስቶ መራሒ ክኸውን ይኽእል እዩ፣ ግን ኩሉ ሳዕ ብመስርዕ ብኣሃዱ ኢኻ ትዛረብ። ጋንታ ናይ ሕክምና ክትብላ ትኽእል ኢኻ፣ መስርዕ ናይ መጥባሕቲ ክትብላ ትኽእል ኢኻ፣ ካልእ ክትብላ ትኽእል ኢኻ። ብጥርኑፍ ምሕሳብ ኣብ ህዝባዊ ግንባር ብኸምኡ እዩ መጺኡ። ኣብ ህዝቢ ምውዳብ እንድሕር መጺእካ ከኣ ዋህዮታት እዩ፣ ጉጅለታት እዩ። ስለዚ እቲ ኣብ መወዳእታ ትሪኦ እንታይ እዩ? ሓያል ሓቦ ኒሕ ናይ ኣሃዱታት እዩ። እቲ ኣሃዱታት ምፍጣር ኣካል ናይቲ መሪሕነት ዝወሰዶ ምርጫ፣ ባህሊ ከኣ ደጋጊሙ ደጋጊሙ ዘሐየሎ ዘነጸሮ ክኸውን ይኽእል እዩ። እዚ ሰለስተ ረቋሒታት ንኤርትራ ዝምልከት፣ ሓያል መሪሕነት ኣብ ባህልን ትካላትን ምምስራት ከኣ ሓያል መሪሕነት ዘብሎ፣ ሓያል ህዝቢ ከኣ ምውዳብን ምዕጣቕን እዩ። ህዝቢ ግን ኣብ ጂኦግራፊ ዝንቀሳቐስ፣ ኣብ መወዳእታ እቲ ጂኦግራፊ ዓቢ ተራ ኣለዎ። ብዛዕባ ህዝቢ ክትብል ከለኻ እቲ ባህሉ ምስኡ ስለ ዘሎ፣ ግዜ ድዩ ቦታ ድዩ ገለ እውን ኣብ ባህሊ ኣትዩ እዩ ዝረአ። ግን ሓያል ህዝቢ ክትብል ከለኻ በቲ ፖለቲካዊ ዓይኒ እዚ ንዛረበሉ ዘለና እዩ። ኣብ መወዳእታ ከኣ እቶም ተፈጥሮ ኣሃዱታት ኣብ ኩሎ ደረጃታት ኣዝዮም ሓያል መስዋእቲ ቅሩባት፣ ሓንቲ ዋህዮ ተኣሲራ እንድሕር ሰሚዕካ ብዙሕ ፈርከሽከሽ የብላን፣ ክሳዕ መወዳእታ ዓወት ንሓፋሽ እናበሉ ዝርሸኑ ዝነበሩ እዮም። ኣብ ኣሃዱታት መጺእካ እንድሕር ርኢኻዮ ከኣ ሕክምና ዶ ትምህርቲ ዶ ካልእ ዶ ኩሉ ብደረጃ ኣሃዱ ዝሓስብ እዩ። እቲ ኣሃዱ እዩ ናቱ ጽንዓትን ናቱ ተወፋይነትን ኣብ ህዝባዊ ግንባር ዝረአ እምበር፣ እቲ ውልቀ ሰብ ሓቂ እዩ ኣካል ናይቲ ኣሃዱ እዩ። ንፉዕ ውልቀ ሰብ መራሒ እንድሕር ኣለዋ ኮይኑ ከኣ እቲ መስዋእትነት ኣጸቢቑ ይሕይል። ድኽም ዝበለት ተኾይና ከኣ ቁሩብተይ ጸገማት ከጋጥሞ ይኽእል እዩ። ግን ባዕሉ እቲ ኣሃዱ እዩ ዝጥመት ኣብ ህዝባዊ ግንባር። ስለዚ ጽንዓትን ሓቦን ናይ ኣሃዱታት በቲ ሓደ ክትጠቕሶ ትኽእል ኢኻ። እዚ ሰለስተ ንውሽጢ ዝጥመት እዩ። እቲ ንግዳም ዝምልከት ክልተ ዓበይቲ ሓይልታት ከኣ ሓደ ዓለማዊ ዞባዊ ትብሎ ኣብ ትሕቲ ጽላል ናይ ዝሑል ኲናት ጥራሕ ዝረአ ረብሓታት ናይ ዓበይቲ ሓይልታት እዩ። እቲ ካልኣይ ከኣ ናይ ኢትዮጵያ ወተሃደር ሓይሊ ክትዛረበሉ ትኽእል ኢኻ። ናታቶም ሃገራዊ ረብሓታት እውን ኣብኡ ኣሎ። ምስቲ ሓይሊ ደሚርካ ኢኻ ትሪኦ። እዚ ሓሙሽተ ረቋሒታት እዚ ከመይ ኢሉ ተዋሲኡ? ከመይ ገይሩ እዩ ከይዱ? እቲ ኬሚስትሪ ናይዚ እዩ እቲ ክትብሎ ዝጸናሕካ። ከመይ ኢሉ ህዝቢ ኤርትራ እንታይ ክወርሶ ዝግብኦ ካልኣይ ወለዶ፣ ድሕሪ ሕጂ ዝመጽእ ወለዶ ኸኣ ነዚኦም ረቋሒታት እዚኦም ክሪኦም ጥራሕ እዩ ዘለዎ። እዚኦም ድሕሪ ጽቡቕ ገይሩ ክሪኦም ክኢሉ ብዙሕ ዘጸግሞ ነገር ኣይህሉን እዩ ክርድኦ ነቲ ስለምንታይ እዚ ተኣምራታት ዝመጽእ እዩ። ሓደ ካብዞም ረቋሒታት እዚኦም ዘይነበሩ ነይሮም እንተዝኾኑሲ ነዚ ንብሎ ዘለና ተኣምራት ዝገበረ ሰውራ ኤርትራ ከመይ ድዩ ዝበሃልሲ ክትሪኦ እውን ኣይትኽእልን ኢኻ። እዚኦም ድሕሪ ርኢኻ ግን ብውሕዱ ብዙሕ ረቋሒታት እዩ ዘሎ። ድሕሪ ረቋሒታት መጺእካ 30፣ 35 እውን ክትጠቅስ ትኽእል ኢኻ። ሓደ እውን መጺኡ 40፣ 45 ከምጽኣልካ ይኽእል እዩ። እቲ ሓደ ከዓ 15 ኣኽለኒ ክብል ይኽእል እዩ። ምስዚ ናይ ዛዛሚ ኲናት ኣተኣሳሲርካ ክትሪኦ ትኽእል፣ ግን ነዞም ሓሙሽተ ረቋሒታት እዚኦም እሞ ናቶም ኬሚስትሪ እንድሕር ርኢኻያ ከም ውፅኢት፣ ኬሚስትሪ ሓዊ ተደሊኻ ትውልዕ፣ ፕሬሸር ተደሊኻ ኣምፂእካ ፕሬሸር ተእትወሉ፣ ኩሉ ነገር ክትገብር ትኽእል ኢኻ። እዚኦም ኣለዉ። ነዚ ኬሚስትሪ እዚ ከዓ መወዳእታ ነዚ ውፅኢት እዚ ሂቦሞም ኢና ንብል ዘለና እምበር ብዙሕ ረቋሒታት ክትጠቅስ ትኽእል ኢኻ። እቲ ታሪኽ ከዓ ናይ 30 ዓመት እዩ። ናይ ሓደ ወለዶ ታሪኽ ስለ ዝኾነ፣ ክንደይ ወለዶታት እዮም ተቐባቢሎምሉ ውሽጡ መፂእካ ተሪኢኻ ከዓ ነዊሕ እዩ። ግን እቲ መጻኢ ወለዶ ነዚ ክሪኦ እንድሕር ክኢሉ ብዙሕ ዘጸግሞ ኣይመስለንን። ስለምንታይ ኤርትራ ታሪኽ ከምዚ ዝኣመሰለ ተኣምራታዊ ዝኾነ ነገር፣ ስትራቴጂካውያን ማእከላት ብዓለም ደረጃ ዘለዋሲ፣ ሓደ ካብ መበል 20 ክፍለ ዘመን ዘጋጠመ ተኣምራታሲ ዓወት ሰውራ ኤርትራ ኢለን መደምደምታ በጺሐን እየን። እዚ ክኸውን ዘይክእል ዝነበረ ዝኾነ እዩ። ከመይ ኢሉ ከም ዝኣመሰለ ተኣምራት መጺኡ ኢልካ ክትሓትት እንድሕር ኮንካ፣ ምውሳእ ወይ ከዓ ኬሚስትሪ ናይዞም ሓሙሽተ ረቋሒታት እዚኣቶም ኣብቲ ታሪኽ ደጋጊምካ ትሪኦስ እዚ እዩ። እንዳረኣኻያ ትኸይድ። መወዳእታ ህዝቢ ኤርትራ እተዓወተሉ ምኽንያት ህዝቡ ኩሉ ወዲብዎ እዩ። ኣሃዱታቱ ብጣዕሚ ሓያላት እየን፣ ፈጢርወን እዩ። ኣዝዩ ሓያል ዝኾነ መሪሕነት ኣብቲ ላዕሊ ስለ ዝነበረ ከዓ ንኸምዚ ዝኣመሰለ ዓበይቲ ነገራት ክገብር ኣኽኢልዎ። ኩሉ ጠሚርካ ተሪኢኻዮ ኢኻ እቲ ተኣምራት ናይቲ ሰውራ ትርድኦ። ሓደ ካልእ እንተዘይነብር ካብዚ ረቋሒታት እዚ፣ እቲ ተኣምራት ዝበሃል እውን መግለጺ ናቱስ ካልእ ምኾነ ወይ ብኻልእ መንገዲ ምርኣኻዮ ነርካ ማለት እዩ። ንዓይ ከምኡ ኮይኑ ይስምዓኒ። እዚ እቲ ዓበይቲ ነገራት ኣብቲ መወዳእታ ዛዛሚ ኲናት ክትሪኦ ከለኻስ ካበይ ተበጊስና መወዳእታ እንታይ ስለ ዝሓዝና እዩ ከምዚ ዓይነት ነገር መጺኡ። እዚ ሓሙሽተ ረቋሒታት እዚ እንድሕር ትዝክሮም ኮንካ ዝቐለለ መረዳእታ በካ ማለት እዩ። እቲ ንኤርትራ ዝጽበዮ ኩሉ ግዜ ጽቡቕ መጻኢ እዩ። እንታይ እዚ ክንዛረበሉ ዝጸናሕናስ ድሮ መሰረት ዝሓዘ እዩ። ኣብ ውሽጢ እዚ መሰረት እዚ ኤርትራ መጻኢ ዕድሉ ዝሪኣ። ነዚ ኣልጊስካ ከምዚ የለ ክትዛረብ ሓቂ ይከኣል እዩ፣ ግን እዚ ዳርጋ እቲ ቀራርባስ ዕምቆት ዘለዎ ኣይኮነን። ዕምቆት ዘለዎ ቀራርባ እንታይ? እዚ እቲ መሰረት ናይቲ ሃገር። እዚ እንድሕር ኮይኑ እቲ መሰረት ኣዝዩ ሓያል እዩ፣ ድልዱል እዩ። ኣብ ልዕሊ መሰረት ጥራሕ ከኣ ኢኻ ነዊሕ ነገር ክትተክል ትኽእል። ስለዚ እንታይ ኢና ንርኢ ካብዚ ኢልና እንድሕር ክንሪኦ ኮይንና፣ ህዝብና ብምሉእ ከምዚ ክትብሎ ዝጸናሕካ መንግስትና፣ ሰራዊትና፣ ህዝብና እቲ መረዳእታ ናቱ ኣብዚ ሓያል ዝኾነ ታሪኽ ከኣ ባዕሉ ዘረጋገጾ፣ ንስኻ ተዛሪብካ ኣነ ተዛሪበ ዝቕየር ነገር ኣይኮነን። እዚ ኣብ ውሽጢ ዝሓለፈ ዓመታት ናይ ታሪኽ ዝመጸ እዩ። እዚ መሰረት ናይቲ ሃገር። ኣብ ልዕሊ እዚ ከምዚ ዝኣመሰለ ሓያል መሰረት ከኣ ዝኾነ ነገር ክትሃንጽ ትኽእል ኢኻ። ነዊሕ ህንጻስ መሰረቱ እዩ ሓያል እምበር እቲ ህንጻ ኣይኮነን። እቲ መሰረት ሓያል ስለ ዝኾነ መጻኢ ዕድል ናይ ኤርትራ ከኣ ኣዝዩ ብሩህ እዩ፣ ኣዝዩ ድሙቕ እዩ። ብዙሕ ዘሰክፍ ነገር የብሉን። ኣካይድኡ ከምዚ ኩሉ ሳዕ ዝበሃል ናይ ጎብዮ ክኸውን ይኽእል እዩ። ቀስ ኢሉ በብሓይሊ ዓቕሚ እንዳኣከበ፣ ዓቕሚ እንዳኣከበ ድሓር ኣብ መወዳእታ ክኸይድ ክትኮስ ንሱ እዩ እቲ መስርሕ ኣካይዳ ናይ ታሪኽ። ብዙሕ ዓቕምታት ተዋህልል እሞ ድሕሪኡ ከምዚ ክንዛረበሉ ዝጸናሕና ናብ መጥቃዕቲ ትኸይድ። ከየዋህለልካ ብዙሕ ዓቢ ነገር ክትገብር ኣይትኽእልን ኢኻ። እቲ ኩሉ ህዝብና ክፈልጦ ዝግብኦስ መጻኢ ዕድል ናይዚ ሃገር ከምቲ ናይ ቅድሚ ሕጂ ዝነበረ ናይ ተኣምራትን ናይ ዓቢ ለውጥን እምበር ብንእሽተይ ክዓግብ ዝኽእል ኣይኮነን። ንምንታይ ከምኡ ዝኸውን ከኣ ከምዚ ክንዛረቦ ዝጸናሕና እቲ መሰረት እዩ ከምኡ ዝገብሮ። እቲ መሰረት ንኸምኡ ዓይነት ዕቤትን ግጅፍን ይህቦ ማለት እዩ። እቲ ሓያል መሰረት ክትሃንጽ ኤርትራ ነዊሕ ግዜ ወሲድላ። ናይ 100 ዓመት ታሪኽ ናይዚ ሃገር እዚ ምስ ምምጻእ ናይ ጥልያን ኩሉ ደሚርካ ተሪኢኻያስ ከይዱ እቲ ሃገር ተሃኒጹ ክኸውን ይኽእል እዩ። መሰረት ናቱ ግን እቲ ብረታዊ ቃልስን እቲ ድሕሪኡ ዝሰዓበ ናይ 25 ዓመታት ቃልሲ ከኣ እዚ ተደማሚሩ እዩ ምጽእዎ ዘሎ። መሰረት እንድሕር ጽቡቕ ኣለካ ኮይኑ ዘጸግም ነገር የለን ማለት እዩ። ኣብ ልዕሊኡ ብዙሕ ነገር እንዳሃነጽካ ክትከይድ ትኽእል ኢኻ። ብድሆታት የብልካ ማለት ኣይኮነን። ብዙሕ ብድሆታት ኣለካ። ከም ኩሉ ዓይነት ህዝብታት፣ ከም ኩሉ ዓይነት ዓለማት ብድሆ ዘይብሉ የለን። ግን እቲ ገሊኡ ነቲ ብድሆኡ ክርስዖ ክእል ይኸውን። እንታይ ብድሆስ ንቡርን ኩሉ ሳዕ ዘሎን እዩ። እቲ ገለ ነቲ ብድሆ ጋኒኑ ክሪኦ ክእል ይኸውን። እቲ ብድሆ ከም ዘይፍታሕ ገይሩ ክወስዶ ክእል ይኸውን። ብድሆታት ኣሎ፣ ግን ኣብ ውሽጢ እቲ ብድሆታት ክረኣየካ ዝኽእል፣ ኣብ ውሽጢ እቲ ደበና ናይ ታሪኽ ክረኣየካ ዝኽእል ነገር እንተሎ ኮይኑስ፣ እቲ ሓያል መሰረትን እቲ ኣብ ልዕሊኡ ክህነጽ ዝኽእል ኣዝዩ ዓብን ሰፊሕን ነገር እዩ። እዚ እቲ ህዝብና ክፈልጦ ወይ ክርድኦ ዝግብኦ መስለኒ። ካብቲ ዛዛሚ ኲናት እቲ ክርድኦ ዝኽእል እዚ እዩ። እቲ መጻኢ ናይቲ ሃገር ከ፣ እቲ መጻኢ ናይቲ ሃገር ኣብ መሰረት ናቱ እዩ ዝምርኮስ። መሰረት ከየንጸፍካ ተጸኒሕካ ኩሉ ሳዕ ጸገም ኣለካ። ኣብ ጎረባብቲ ሃገርና ንሪኦ ጸገማት ሎሚ ጽቡቕ ኣሎ፣ ጽባሕ ከኣ ጽቡቕ የለን። ጠንቁ እቲ መሰረት እዩ። መሰረት ክትሃንጽ ከኣ ኣብ ሃገራት ኩሉ ግዜ ነዊሕ ግዜ እዩ ዝወስደልካ። እቲ ሕማቕ ኣብ ሃገራት መጺእካ ተሪኢኻዮ ከኣ ሃገራት ብውግእ እየን ዝመጻ። ምስ መጻ ከኣ ውግእ ገብራ። ኣብ ውሽጢ ከምዚ ዝኣመሰለ ቀጻሊ ዑደት እየን ዘለዋ ሃገራት። ብውግእ መጻ፣ ምስ መጻ ከኣ ውግእ ገብራ። እዚ ናብራ ናይ ሃገራት እዩ፣ ወይ ከኣ እቲ ናታተን ባህሪ እዩ ክትብሎ ትኽእል ኢኻ። ነዚ ንምቕያር ብዙሕ ስራሕ ኣድልየካ፣ ሓቂ እዩ። ብዙሕ ትካላት ብዓለም ደረጃ ኣሎ። ነዚ ባህሪ ናይ ሃገራት እዚ ንምቕያር ዝመጽእ፣ እቲ ገሊኡ ዕዉት እዩ፣ እቲ ገሊኡ ከኣ ግዜ ወስደሉ ክኸውን ክዕወት። ነዚ ከም ባህሪ ወሲድካ ኪኖ እዚ ክትርኢ እንድሕር ክኢልካ ከኣ እንታይ ኣብ ውሽጢ እዚ ውግእ እዚ ከመይ ገይራ ሓንቲ ሃገር መሰረት ናታ ሃኒጻ? እተን ገሊአን ክሃንጻ ክእላ እየን፣ እተን ገሊአን ከኣ ክሃንጻ ኣይክእላን እየን። እተን መሰረት ክሃንጻ ዝኸኣላ መጻኢ ዕድለን እውን ብኡ መጠን ኣብ ውሽጢ እቲ ብድሆታት ጽቡቕ ነገር እንዳረኣየን ዝኸዳ ወይ ከኣ ብርሃን ኣብቲ መወዳእታ ናይቲ ገለርያ ክሪኣ ክእላ እየን። መሰረት ከይገበርካ ተጸኒሕካ ግን እቲ ክመጸካ ዝኽእል ጸገም ኩሉ ሳዕ ከቢድ እዩ፣ ኩሉ ሳዕ ከኣ ዓቢ እዩ። ህላወ ናይቲ ሃገር እውን ዝፈታተን እዩ። ክመጽእ ይኽእል እዩ። እዚ ኩሉ ክንዛረበሉ ዝጸናሕና ጠንቁ እቲ መሰረታት ምህናጽ እዩ። ኣብ ውሽጢ ነዊሕ ጉዕዞ ከምዚ ኢልካ ኮለል ኢልካ እንድሕር ሓያል መሰረት ሃኒጽካ ከኣ ብዙሕ ዘሰክፍ ነገር ኣይህልወካን እዩ። ኣብቲ መሰረት ጥራሕ ኩሉ ነገር ስለ ዝንደቕ ማለት እዩ። ካልእ መንገዲ ይብሉን። መሰረት ዝሃነጸ ክኸይድ ይኽእል እዩ። መሰረት ዘይብሉ ከኣ መሰረት ክሃንጽ ክቃለስ ጥራሕ ኣለዎ እምበር ኣብ ሑጻ ዝበዝሖ መሰረት ሓያል ድልዱል ነዊሕ ህንጻ ክሃንጽ ይኽእል እየ ዝብል የለን። ዋላ እንተሃነጾ እውን ንሓጺር ግዜ ይጸንሕ፣ ድሕሪኡ መዓት ጸገም እዩ ዘጋጥሞ። ንምንታይ ሃገራት ኣብ ውግእ ሓድሕድ ኣትዋ? ንምንታይ ሃገራት ቅሳነት ስእና? ንምንታይ ሃገራት ከም መወዳእታ ውዱቓት ሃገራት ተባሂለን ዝጽውዓ? ከምዚ ኣብ ሶማል ዘሎ ድዩ ካልእ ሃገራት ዝረአ ነዊሕ ጸኒሐንሲ ፋሕ ይብላ። ኣብ ምንታይ እዩ ኩሉ እንድሕር ኢልካ ኣብቲ መሰረት ዝመጽእ እዩ። ሓያል መሰረት ተሎ ሓቂ እቲ ብድሆታት ኣሎ፣ ግን እቲ ብድሆታት ነቲ መሰረት ክትንክፎ ኣይክእልን እዩ። ነቲ ብላዕሊ ዘሎ ህንጻ ተተንከፎ ከማን ዓቢ ክሳራ ወይ ዓቢ ዕንወት ዘምጽኣልካ ኣይኮነን። ንሱ እቲ ህዝብና ክፈልጦ ዝግብኦ፣ ድሕሪ ዝነዊሕ ቃልሲ ከኣ ከምዚ ንዛረበሉ ዘለና ዓቢ ዮሃና ግብኦ ህዝቢ ኤርትራ። ብዙሕ ስራሕ ዝጽበየሉ ሓቂ እዩ። እሞ ጀነራል፣ ስለቲ ዝሃብካና ሰፊሕን ዝርዝራውን ሓበሬታ ኣዚና ነመስግነካ። የቐንየልና። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም ጎይታ ሰማያቱ ጎይታ ምድሪ ባሕሩ ኣበይ ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቀንጢጥካ ብርሃን ዝወላዕካ ኣንን ጸላእትኻ ኣሕፍሮም ከም ስምካ። ኣሕፈሮመይ ንኣት ልበይ ኣሕፈሮመይ ሓበን ህዝበይ። ኣሕፈሮም ብዝሖም ቀማሚሮም ኣጽዋር ተኾመሩ መሲልዎም ነይሩ ፈጠርቶም ዝሰሩ። ኣሕፈሮም እሞ ነይተኻእለ ለኣኽቶም ይሕዘኑ ምልክት ስዕረቶም ወጮ ይከደኑ። ብማሕላ ናይ ቀትሪ ዛንታ ዝዓበዩ ጽድቂ ኣልቦ ፍጥረት ሰይጣን ዘሳስዩ ዓመፅ መቐነቶም ደለይቲ ናማቶም ዛኢሎም ሸኒሓ ኣኺላ ሰዓቶም። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም ጎይታ ሰማያቱ ጎይታ ምድሪ ባሕሩ ኣበይ ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቀንጢጥካ ብርሃን ዝወላዕካ ኣንን ጸላእትኻ ኣሕፍሮም ከም ስምካ። ኣሕፈሮመይ ንኣት ልበይ ኣሕፈሮመይ ሓበን ህዝበይ። ኣሕፈሮም ብዝሖም ቀማሚሮም ኣጽዋር ተኾመሩ መሲልዎም ነይሩ ፈጠርቶም ዝሰሩ። ኣሕፈሮም እሞ ነይተኻእለ ለኣኽ ጸላእቶም ይሕዘኑ፣ ምልክት ስዕረቶም ወጮ ይከደኑ። ብማሕላ ናይ ቀትሪ ዛንታ ዝዓበዩ፣ ጽድቂ ኣልቦ ፍጥረት ሰይጣን ዘሳስዩ፣ ዓመፅ መቐነቶም ንለይቲ ናማቶም፣ ዛኢሎም ሸኒሓ ኣኺላ ሰዓቶም።